راديو إيرنا بايتو تصتا بقداي تقراي بهتوسكاتو بريزيدنت رواندا تصويعو سودان ناب إثيوبيا زركب أمباسادرا سحيبا أمريكا أسات 300 مليون دولار زواغو ميسايلات نجبسي كتشت ألا مخانا أفليتا أرسات زيناكم كتكتاتو لتصنعكم كورات سمعتنا زرزراتو يغتصل بايتو تصتا حورات أقراتا بقداي تقراي بهتوسكاتو بريزيدنت رواندا بول كاغامي تصويعو እቲ ፕሬዝደንት ነፃውዒት ዘቕረበ ብሰለስተ ለካቲት ምስ ትካላት መጽናዕቲ ኣብ ዘካየዶ ሰፊሕ ቃለ መጠይቕ እዩ። ንሱብቲ ንጉዳይ ሕብረት ኣፍሪካ ጸጥታ ዞባ ዓበይቲ ቀላያትን ዝምድና ኣሜሪካ ምስ ሓድሽ መምሕዳር ባይደንን ኣብ ዝብሉ ነጥብታት ኣብ ዝሃቦ መብርሂ ኩነታት ትግራይ ከም ዘሻቐሎ ብምጥቃስ መምሕዳር ባይደንን ባይቶ ጸጥታ ሕቡራት ሃገራትን ኣብ ጉዳይ ትግራይ ብቕልጡፍ ክኣትዉ ተማሕጺኑ። ኣብ ኢትዮጵያ ቅልጡፍ ፍታሕ ክመጽእ እንተዘይክኢሉ ድሮ ኣሽሓት ሰባት ኣህሊቑ ዘሎ ናይ ብሔር ግርጭታት ምስቲ ናይ ሩዋንዳ ናይ 1994 ዝመሳሰል ህልቂት ከይክሰት ብዙሓት ወገናት ስጋቶም ይገልጹ እዮም። ኣብቲ ሃገር ዝጓሃር ዘሎ ናይ ብሔር ግጭታትን ናብ ብሔር ዘተኮረ ናይ ጽልኢ ዘመተን ደው ክብል እንተዘይክኢሉ ኣዝዩ ሓደገኛ ኩነታት ክፍጠር ከም ዝኽእል ኣብ ምክልኻል ዓሌት ምጽናት ዝነጥፍ ትካል ሕቡራት ሃገራት ምጥንቃቑ ይዝከር። ብዘይካዚ ኣብ ክልል ትግራይ ገበናት ኩናትን ዓሌት ናይ ምጽናትን ተግባራት ተፈጺሙ ከይከውን ምጽራይ ክግበር ሓያሎ ኣህጉራውያን ትካላት ይጠልባየን። መንግስቲ ሱዳን ናብ ኢትዮጵያ ዝርከብ ኣምባሳደሩ ከም ዝሰሓበ ገሊጹ። ኣፈኛ ሚኒስትር ጉዳያት ወጻኢ ሱዳን ብረቡዕ 17 ለካቲት ንሮይተርስ ኣብ ዝሃቦ መግለጺ እቲ ኣብ ኣዲስ ኣበባ ዝርከብ ኣምባሳደር ሃገሩ ናብ ካርቱም ዝተሰሓበ ንምምኽኻር ምዃኑ ፍሊጡ። መንግስቲ ሱዳን ኣምባሳደሩ ዝስሕብ ዘሎ ኢትዮጵያ ዶብ ብምስጋር ኣብ ልዕሊ ሱዳን ተጻቦታት ትቕጽሎላ ክብል ድሕሪ ምኽሳሱ ሓደ መዓልቲ ጸኒሑ እዩ። ኣብ መንጎ ሱዳንን ኢትዮጵያን ብዶብ ዝተወልዐ ግጭት እናዓረገብ ዝመጻሉ ዘሎ እዋን ክልቲአን ሃገራት ብዘይካቲ ሰራዊት ናብ ዘሰሓሕብ ዶብ ምጉራት ኣብ ጽዑቕ ዲፕሎማስያዊ ዘመተን ዝርከባ። መምሕዳር ባይደን ናሳት 200 ሚሊዮን ዶላር ዝተገመተ አርኤም ዝተሰሚየ ሚሳይላት ንግብፂ ክሸጠላ ምዃኑ ፍሊጡ። እቲ ኣሜሪካ ንግብፂ ክትሸጦ ወሲና ዘላ ብዝሒ ሚሳይላት ኣሳት 168 ከም ዝበፅሕ ተሓቢሩ። ካብ መሬት ተበጊሱ ሓፂር ርሕቀት ዝውንጨፍ እዚ ሚሳይላት ካብ ባሕሪ ይኹን ኣየር ዝተወንጨፉ ሚሳይላት ኣብ ምክልኻል ልዑል ኣበርክቶ ከም ዘለዎ ወታደራውያን ክኢላታት ይሕብሩ። ፎኪስን ናብ ዝኾነ ቦታ ብቐሊሉ ክንቀሳቐስን ናብ ርእሲ ድማ ኣብ መራኽብ እውን ክትፀዓን ዝኽእል ምስ ምዃኑ ድማ ዝያዳ ተመራፂ ከም ዝገብሮ ይጥቀስ። እዚ ዓይነት ሚሳይላት ዛጊት 11 ሃገራት ጥራይ ከም ዝውንኖ እዩ ዝግለጽ። ኣሜሪካ ነዛ ብተሓሓዛ ሰብኣዊ መሰላት ብተሪር እትንቀፍ ግብፂ ክንዲ ዝብዝሒ ዘለዎ ስትራቴጂያዊ ጽዋራት ክሸጠላ ምውሳና ተቃውሞታት ኣስዒቡ ይርከብ። ዜና ኣብዚ ይፍጸም። راديو إيرنا موسواس قوام منفسن تحستون قوام إيرترا قوام هاجرن هزبن زمحادرولن زيغاتات بعلم قوصلي مزودقلو مرحتهم قال كيدان زاتولن عند حقتات مخانو لبامات ولدنان مهرات دقومن او كيوملنا يوم قوام منغستن هزبن بحقن وعلن زمحادرولو حقاقات زتصلل دباب كل عوده هيوتيو سلازخونه حد حبرتسب مستي مس منغستي زاتو كيدانن وعلن بزግባእ ክፈልጦ ይግባእ። ምክንያቱ እዝመርሖ ዘሎ ሰረገላ ከንደል ህፅን ከሎ ልጓማ ጽኒዑ ክቕይድ መገዲ ክስሕት እንከሎ ገኒሑ ክመልስ ምናልባት እውን ክሕንግድ እንከሎ ክገርሖ ምእንቲ ኩሉ መኻይዶን መሃሉሎን ከጽንዕ ይግባእ። نمخون قوام انتايو ترجمو انتايو حيلوخ كميو صقماتن شجراتن هاجرن هزبن ناي مفتح عقمو معرخن دايو قوام سلازتا اوجن زتا تكبرن طرح
ድሕነትን ሕውየትን ክርከብ ይከኣልዶ ኩለንተን ብቕዋም ዝመሓደረ ሃገራት ሰላምን ቅሳነትን ኣለወን ድዩ ወይ ኩለንተን ብቕዋማዊ መንግስቲ ዝመሓደረ ሃገራት ካብ ውሽጣውን ግዳማውን ጸገማትን ሕፅረታትን ሓራድየን ዝብል ሕቶታት እውን ከነልዕል ንኽእል ኢና ሎሚ ኩለንትናዊ ፍትሕን ድሕነትን ሃገርና ዘምጽእ ጽፉፍን ውርፁፅን ፍትሕ እምበር ዘይሰርሕን ዘየድምዕን ስማውን ጊዜያውን ጽገናታት ኣይኮነን ዘድልየና ንሽግራትን ጸገማትን ሃገርና ብዝግባእን ተጽኒዕናዮ ጥራሕ ኢና ኸዓ እቲ ዝግባእን ዝድለን ፍታሕ ከነናድ ንኽእል ስለ ዝኾነ ድኽመታትናን ሕፅረታትናን ብዝግባእ ምጽናዕን ምልላይን ማለት እቲ ንጸገማትና ዝበቅዕን ዝፍውስን መድሃኒት ከም ምድላይ ዝቝጸር ከምቲ ኹላትና ንፈልጦ ኣብ ዓለምና ዋላ እኳ ፍጹምን ውርፅፁን ዴሞክራሲን ተዘየሎ እቲ ዝሓሸን ቅቡልን ስርዓተ ምሕደራ ዴሞክራስያዊ ስርዓት እዩ ኣሕዛብን ሃገራትን ዓለምና ኸዓ ካብ ቅድሚያ ማይት ዓመታት ጀሚሮም ካብ ዘጋጥሞም ዝነበረ ምልክን ጭኮናን ክናገፉ ብዙሕ ዋጋ እናኸፈሉ እዮም ነዚ ሕጂ ውዱን መልክዕ ሒዙ ዘሎ ዴሞክራስያዊ ስርዓተ ምሕደራ ክተኽሉ በቂዖም ዘለዉ ሃገራትን ኣሕዛብን ዓለምና ኸዓ ከከም ተመክሮኦምን ዕድሚኦምን ነዚ ስርዓተ ምሕደራ እዚ እናረዓሙ ንዓለምና ካብ ተመክሮታቶም እናመሃሩን እናለቦሙን ዝፈተኖን ዝሰርሓሉን ዘመስግኖ እቲ ዘይረኸቦን ዘይፈተኖን ከዓ ዝሃርፎን ዝናፍቆን ስርዓተ ምሕደራ ከም ዝኸውን ዝገበርዎ ይኹን እምበር ነፍሲ ወከፍ ሃገርን ህዝብን ከዓ ከከም ታሪኹን ድሕረ ባይትኡን ከከም ተመክሮን ትጽቢታቱን ነቲ ሞዴል ከስርሖ ብዝኽእል መገዲ ክጥቀመሉ ይኽእል እዩ ኣብ ገሊአን ሃገራት ዓለም እውን ንሪኦ ኣለና ከምቲ ሊቃውንቲ ዓለምና ዝገልጽዎ ቅዋም ማለት ኣብ መንጎ ህዝብን መንግስትን ዝእቶ ናይ ምሕደራ ቃል ኪዳን ወይ ከዓ ውዕል እዩ ኪንዮዚ ዝኸይድ ካልእ ትርጉም የብሉን መንግስቲ ንህዝቢ በቲ ቅዋም ዝእዝዞ የመሓድሮ ህዝቢ ኸዓ ንመንግስቲ በቲ ቅዋም ዝህቦ ስልጣን ይእዝዞ መንግስቲ ካብቲ ስልጣን ዝህቦ መሰላት ወፂኡ ክሃልል እንከሎ ኸዓ ህዝቢ ይቈጻጽሮ ይገርሖን ይቕይዶን ስለዚ እታ ከም ልጓም እትምሰል ቅዋም እምበኣር ንህዝብን መንግስትን እተራኽብ ቀለቤት እያ ይኹን ዳ እምበር ስርዓት ኤርትራ ነታ ገለ ክፋል ሕብረተሰብና ሃጓፋት ዘለዋ ብሕጋዊ መዳያት ስለ ዘይተሳተፍናያን ድምፅናን ርእቶናን ስለ ዘይሃብናላን ኣይትውክለናን እያ ዝብልዋ ግን ከዓ ምስ ጊዜ ብሕድገትን ምጽውዋርን ዝጐደላና መላእና ከም መበገሲ ክንጥቀመላን ሃገርናን ስርዓትናን ክንሃንጸላ እንኽእል ዝነበርና ኣብ 1997 ዝጸደቐት ቅዋም ንልዕሊ 15 ዓመታት ዓቢጡ ከም ድላዩ እናሃለለን ንሃገር ምስ ሓመሳን ምስ ረመሳን ሎሚ ቅዋም ከተግብሬ እውን እንተበለ ኩሉ ነገር ድሕሪ ማይ ናብ በዓቲ እሞ ግን ምእንቲ ሰናይን ረህዋን ህዝብና ክንብልበሎ እሞ ኢልና ክንቅበሎ እንተኾይና መጀመርታ ብዘይ ዝኾነ ይኹን ቅድሚ ኹነትን ወዓል ሕድርን ክፍጽሞ ዘለዎ ነገራት ከም ዘሎ ክሓስበሉ ይግባእ ሬድዮ ኤረና ብዛዕባ ቁጠባውን ማሕበራውን ምዕባለ ዝገልጽ ዓንቀጽ 8 ቅዋምና መንግስቲ ንመሰል ማሕበራዊ ፍትሕን ቁጠባዊ ምዕባለን ናይ ዜጋታት ዘዕግብ ኩነታት ንምፍጣርን ነገራውን መንፈሳውን ድሌታት ህዝቢ ንምርዋይን ክጽዕር ከም ዝግባእ መንግስቲ ከምቲ ኣብ መላእ ሃገር ዝዝርጋሕ ምዕሩይን ቀጻልነትን ዘለዎ ምዕባለን ንምምጻእ ክሰርሕ ከም ዘለዎ መንግስቲ ሃብቲ መሬትን ባሕርን ኣየርን ማይን ብውዱንን ቀጻልነት ብዘለዎን ንረብሓ ህልውን መጻእን ወለዶታት ብዘረጋግጽን መገዲ ንኸመሓድር ህዝቢ ድማ ኣብ ምሕላው ኣከባቢኡ ንኽሳተፍ ኣድላይ ኩነታት ከጣጥሕ ሓላፍነት ከም ዘለዎ ይብል ይኹን እምበር ነዛ ናይ መወዳእታ ምልእቲ ሓሳባት ዓንቀጽ 8 ማለት ህዝቢ ብጻማረ ሃጹን ብተሳትፎኡን መነባብርኡ ብቐጻሊ ንኸመሓይሽ ምእንቲ መንግስቲ ብዝከኣሎ ዘበለ ይጽዕር እትብል ምልእቲ ሓሳብ ንህሉ ኩነታት ሃገር ናብ ግምት ብምእታው ህዝቢ ብጻማረ ሃጹን ብተሳትፎኡን መነባብርኡ ብቐጻሊ ንኸመሓይሽ ምእንቲ መንግስቲ ብዝከኣሎ ዘበለ
ይሕንክር ብዝብል እንተተገልጸትውን ነቲ ልክዓት ትብርህ ዘላ ከምቲ ኣብ ብዙሕ ኣጋጣሚታት እንብሎ ሎሚ ንመንግስቲ ምንቃፍ ከም ምዝላፍ ንመንግስቲ ምድጋፍ ከም መጓዝ ስለ ዝርአ ጉዳያት ዘይመልክዑ ይሕዝ ኣሎ እምበር እዛ መንግስቲ መነባብሮ ህዝቢ ንምምሕያሽ ብዝከኣሎ ይጽዕር ተባሂላ ዝኣተወት ቃል መንግስቲ ብዝከኣሎ መጠን መነባብሮ ህዝቢ ንኸይመሓየሽ ይሕንክር ተባሂላ ንኸይትግለጽ ክምጉድ ዝኽእል እንታይ ዓይነት ጭብጥታት ክህሉ ኽእል ኣብ ሃገርና ድሕሪ ናጽነት ዝተረእየ እሞ ኣብ መነባብሮ ህዝቢ ለውጢ ዘምጽአ እንታይ ዓይነት ቁጠባዊ ምዕባለ ኣሎ ዝብል ሕቶ እንተልዒልና ስርዓት ኣስመራ ዝተኸሎን ዝሃነጾን እንታይ ዓይነት ፋብሪካታት ክንጽብጽብ ንኽእል ስርዓት ኣስመራ ዘበገሶን ዘሰጎሞን እንታይ ዓይነት ትካላት ብሕቲ ከነቕርብ ንኽእል ስርዓት ኣስመራ ዘሳለዮን ዘታተዮን እንታይ ዓይነት ሕርሻዊ ወፍሪ ክንጠቅስ ከንኽእል ክሳዕ ሕጂ ኣታዊኡን ወጻኢኡን ብወግዒ ዘይፍለጥ ኣብ ካዝና መንግስቲ ብሕጋዊ ሰነድ ዘይተመስገበ ኣታዊታት ዕደና ቢሻንካ ልእንከ መን ክሓተሉ ይኽእል ብሰንኪ ዓፈና ብሕታዊ መራኸቢታት ኣብዚ እዋንዚ ናጻን እዋናውን ሓበሬታ እኳ ክርከብ ዘይከኣል እንተኾነ ንግዳዊ ኩነታት ሃገርና ካብቲ ድሕሪ ናጽነት ኣብ ዝነበራ ሒደት ዓመታት ዝነበሮ ደረጃ ኣንቈልቂሉ ምድሪ ከም ዝጠዓመ ንኹሉ ዜጋ ብሩህ እዩ ብሕታዊ ትካል ህንፂ ሃገርና ፈሪሱ ብትካላት ህግደፍ ስለ ዝተባሕተ እቶም ዝርካቦም ክኢላታትና ኢንጂነራትን መሃንድሳትን ዝርካቡ ንብረቶም ብሓራጅ ሸይጦም ፍልጠቶምን ክእለቶምን ሒዞም ንትካእቶም ከይረከቡ ሃገር ገዲፎም ናብ ጎረባብቲ ሃገራትን ኤውሮጳን ኣሜሪካን ይብተኑ ኣለዉ ብሰንኪ እዚ ኩነታት እዚ ዝተበታተና ስድራ ቤታት ዝተኸላበቱ ዜጋታት ኣብ ቅድሚ ዓይንና ንርኢ ኣለና ስርዓት ኣስመራ መንእስያት ሃገርና ቀሲኖም ናብሮኦም ከየካይዱ ሓዳር መስሪቶም ደቆም ከየዕብዩን ከይናብዩን ደሞዝ ኣብ ዘይክፈሎ ግዱድ ኣገልግሎት ብምቑራን ንሃገር የባድማ ኣሎ ክሳዕ 70 ዝዕድሚኦም ሽማግለታት ከይተረፈ ብረት ብምዕጣቕ ድሮ ነታ ብቁጠባዊ ቅልውላው ዝተሳቐየት ስድራ ቤት ኤርትራ ተወሳኺ ጾርን መስገደልን የሰክም ኣሎ ስለዚ በዚ ኣብ ላዕሊ ዝተገልጸ ሒደት ኣብነታት ናይቲ ጸብጺብካ ዘይውዳእ ኣበሳ ሃገርና መንግስቲ ኤርትራ ብዝተኸኣሎ መጠን መነባብሮ ስድራ ቤት ኤርትራ ክሕንክር ከም ዝተበገሰ እኹል ኣብነት እዩ መንግስቲ ኤርትራ ክትሰምዖን ከተኸምስዖን ባህ ብዘብል ናይ ተስፋ ቓላት ሎሚ ተጸጊምናን ተጸሚምናን እናሃንጾን እንተኽሎን ትካላት ጽባሕ ንጎ ክጾረናን ክሰትረናን እዩ ዝብል ናይ ተስፋ ፕሮፓጋንዳ ብምንዛሕ እዩ ትልኽ ዝብል ዘሎ ርግጽ እዩ ጉልበትን ሃብትን ህዝቢ ተጠቒሙ መዛረብን መቃነይን ዝኾኖ 20 ግዜ ብዝተፈላለየ መኣዝን ኣብ ዝተፈላለየ ወቕትን እናሰኣለ ኣብ ሞስኮ ቴሌቪዥን ዘቕረበን መዛረቢ ዝኾና ጽርግያታትን ዲጋታትን ከም ዝሃነጸ ዝከሓድ ኣይኮነን እቲ ተሃኒጹ ዝበሃል ኩሉ ዓይነት ትሕተ ቅርጺ ክንደይ ዝኣክል ግዜን ጉልበትን ገንዘብን ንብረትን ፈሲስዎ ብግሉጽ ኣይንገርን እዩ ነቲ ጽርግያ ኾነ ዲጋታት ንምስራሕ ዝተሳተፈ ዓቕሚ ሃገራዊ ኣገልግሎት እዋናዊ ዕዳጋ ዝእዝዞ ውዕለት ተኸፊልዎ እንተኾይኑ ኣብቲ ህንፃ ዝፈሰሰ ንብረትን ንዋትን ሃገራዊ ታክስ ዝሓቶ ቀረፅን ግብርን ተሰሊዕዎ እንተኾይኑ ኣብቲ ዕማም ዝተሳተፉ ሞያውያንን ሞዮኦምን ተመክሮኦምን ዝሓቶ ጻማ ተኸፊልዎም እንተኾይኑ እንተዝንገረና ካብ እቶተን ዘርዕአን ከም ዝኾነና ዘጠራጥር ኣይኮነን ምኽንያቱ ዝበዝሐ ኣብ ሃገርና ዝካየድ ንጥፈታት ትሕተ ቅርጺ ብድሌትን ፍቓድን ሓደ ውልቀ ሰብ ጥራሕ ስለ ዝኾነ ዝበዝሐቲ ኣብ ሃገራዊ ኣገልግሎት ዝተሳተፈ መንእሰይ ከም ዝፈልጦ ኣብ ሓደ እዋን ዘጋጠመ ንእሽተ ኣብነት ክንጠቅስ ንኽእል ኢና ኣብ ክራማት 1998-2000 እዋን ኩናት ኢትዮጵያን ኤርትራን ዕጥቅን ስንቅን ዝፀዓና መካይን ካብን ናብን ድፍዓት ክመላለሳ
ናይ ግድን ሩባ ጋሽ ክሰግራ ስለ ዝግደዳ እሞ እዋን ክራማት ጋሽ ከዓ ዘይተኣደነ ውሕጅ ስለ ዘለዎ ሮይ ናይ ትራንስፖርት ጸገም ተኸሲቱ ነይሩ እዩ። እዚ ጉዳይ እዚ ኣብ ወተሃደራዊ ስርሒታት ትግንባር ዓብዪ ጸቕጢ ስለ ዝነበሮ ናይ ግድን ሓደ ፍታሕ ይድለ ነይሩ። እቲ ፍታሕ ግን ኣብ ክንዲ ብዝተጸንዐ መገዲ ዝፍጸም ፕሬዚደንት ኢሳያስ ኣብ ሩባ ጋሽ ብኸመይ ቢንቶ ክስራሕ ከም ዝከኣል ንሓለፍቲ ህንጻ ህግደፍ ኣብ ሓንቲ ቆጽሊ ወረቐት ጭሕግር ኣቢሉ ዲዛይን ስኢሉ ነታ ቢንቶ ክሰርሕዋ ኣዚዝዎም። ምናልባት እውን እቶም ክኢላታት ክውንቲ ንምግባራ ተዘራሪቦምላ ይኾኑ ትእዛዝ ላዕሊ ስለ ዝኾነት። ይኹን እምበር ገሊኦም ሞያውያን ኣብዚ ሰፊሕ ሩባዚ ኣዕኑት ተኺልካ ቢንቶ ክትሃንጽ ኣሸጋሪ ምዃኑ ርእይቶኦም ወስ ዘበሉ ሓለፍቲ ነይሮም። ኣብቲ እዋንቲ እሞ ኸዓ ኣብ ግዜ ኲናት ርእይቶን ምኽርን ሞያውያንን ክኢላታትን ዘይሰምዕ መራሕ ኲናት ሒዝካ ዝከኣል ኣይነበረን። ጀያን ቸሜንቶን ሓጺንን ቴንዲኖን ተጓሪቱ ኣሎ ዝበሃል ዓቕሚ ሰብ ተቐሪቡ። እታ ቢንቶ ውሕጅ ከይጀመረ ባሃታሃታ ለይትን ቀትርን ክትስራሕ ጀሚራ። ሽዑ ባዶ 3 ቤት ጽሕፈት ፕሬዚደንት ሽሙ ንምዕባይን ክእለቱ ንምድናቕን ወፈራ ጀሚሮም። ኣብ ዝኣተኻዮ ትካላት መንግስቲ ፕሬዚደንት እኮ ኢንጂነር እዩ፣ ሕጂ ነዛ ናይ ጋሽ ቢንቶ ኣብ ሓንቲ ብጣስ ወረቐት ስእል ኣቢሉ ከምዚ ጌርካ እኳ ቢንቶ ክስራሕ ይከኣል እዩ ኢልዎም ድሮታ ቢንቶ ትህነጸላ መዓት ሽግር ድማ ከተቃልልያ ተባሂሉ ክውርየላ ድሕሪ ምውራሕ ቀዳማይ ውሕጅ ጋሽ ነታ ብኣድናቖት ፕሬዚደንት ክትቆናጆ ዝጸንሐት ቢንቶ ተማሊእዋ ምስ ከደ ከምታ ንሱ ዝበሎም መዓስ ገይሮማ ከምታ ዲዛይን ኣይሰርሕዋን እምበር ንሱ ዝሃቦም ቅዲ ተጠቒሞም እንተዝነብሩ ተባሂሉ እቶም ሰናይ ድሌት ሓዊሶም ለይትን ቀትርን ዝፀዓሩ ሃነጽቲ ተሓምዮምላ። ዳሕራይ ግን ናይ ግድን ገለ ፍታሕ ይድለ ስለ ዝነበረ ባሃታሃታ ብኸቢድ ናይ ወፃኢ ሸርፊ ካብ ዓዲ እንግሊዝ ዝገጣጠም ቢንቶ ተገዚኡ ብነፋሪት ተጻዒኑ ኣስመራ ድሕሪ ምእታው ብህጹጽ ንጋሽ ወሪዱ ኣብ ካልኣይ ኲናት ዓለም ብሓይልታት ኣክሲስ ከም ዝዓነወት ኣብ ዝንገረላ ኣብ 4 ፈሪሳ ኣብ ዝነበረት ድልድል ቢንቶ ተሃኒጻ። እታ ኣብ 10 መዓልቲ ዝተገጣጠመት ቢንቶ ኤርትራውያን ክኢላታት እዮም ሰሪሖማ። ዋላ እኳ ካብታ ቑሑት ዝተገዛኣላ ትካል ዝመጸ ኣውስትራልያዊ ኢንጂነር መጺን ተነበረ እታ ነቲ ተገጣጣሚ ቢንቶ ትመርሕ ቀዳመይቲ ሓጺን ክትነጸፍን ከላ ጥራሕ ሚዛን ማይ ተኸታቲሉ ድሕሪኡ ግን እቶም ለይትን ቀትርን ሰሪሖም ዘይደኽሙ ሰብንያትን ሓቦን ኤርትራውያን ሃነጽቲ እዮም ዛዚሞማ። ፕሬዚደንትና ኣቐዲሙ ርእይቶን ምኽርን ሞያውያን ክኢላታትን ሰሚዑ እንተዝነብር እቲ ምስ ቀዳመይቲ ውሕጅ ጋሽ ዝኸደ ንብረትን ሃብትን ሃገር ምድሓነ ነይሩ። እቲ ኩሉ ብታ ከም ዲዛይነር ክድነቐላ ዝጀመረ ቢንቶ ዝጠፍአ ንብረትን ንዋትን ጊዜን ክእለትን ምስ ናይ ዲዛይነር ላይሰንሱ መድሓነ ነይሩ። ነዚ ዝመሳሰል ዛንታ መሊኡ እዩ። ኣብ ሓደ እዋን ዲጋ ግርሰት ክትስራሕ እንከላ ገለ ጸገም ምስ ተኸስተ ፕሬዚደንት ነቲ ቢንቶ ዝሃነጸ መንእሰይ ኢንጂነር እዘን ማይ እንተፈሲሰን ደምካ ምስአን ክፈስስ እዩ ኢሉ ከም ዘፈራርሖን እቲ ደሙ ኸይከዓዋ ዝሰግአ መንእሰይ ከዓ ነቲ ዘሰክፍ ዝነበረ ጸገማት ተበላሒቱ ከም ዝዓጸዎ ይዕለል እዩ። እዚ ኣብነታት እዚ ነታ ቁጠባውን ማሕበራውን ምዕባለ ኣብ ትሕቲ ዝብል ኣርእስቲ መንግስቲ መነባብሮ ሕብረተሰብ ንምምሕያሽ ብዝከኣሎ ይጽዕር እትብል ኣብ ዓንቀጽ 8 ንዘላ ምልእቲ ሓሳባት ንምብዳህ ይቐሪቡ። ቅዋምና ዝብሎን ዝእዝዞን ካልእ መንግስትና ዝብሎን ዝገብሮን ከዓ ካልእ ስለ ዝኾነ ሬድዮ ኤረና መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእሰያት ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ። ሰናይ ምክትታል።
መደብ መንእሰያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት እምበኣር ኣብ መስመር ጋሻ ኣለኒ ጋሻይ መንእሰይ ዓብደልዩ ምስኡ ንዝህልወና ጻንሒት ክትከታተሉና ብኽብሪ ይዕድመኩም ሰናይ ጻንሖት ዓብደል ንዕድመ ኣኽቢርካ ፈቓደኛ ስለ ዝኾንካ ነዚ ሓፂር ዝርርብ ክንገብር ከመስግነካ ፈቱ ነብስኻ ክትላለየና ዕድል ክህበካ መጀመርያ ይቐኒለይ ዕድል ምውሃብኩም ሽመይ ዓብደል ዓዚዝ ትበሃል ኤርትራዊ ካብ ኤርትራ ዝመጻኩም ማለት እዩ 2015 ዝኸውን ካብ ኤርትራ ወፅየ ማለት እዩ ናበይ መፂኻ 2015 2015 ሱዳን ከይደ ማለት ካብ ኤርትራ ብሲጉርዶ ገለ ማለት እዩ ንበይነይ ወዲ ክንደይ ዓመት ነርካ ሽዑ ኣነ ሕጂ ጽቡቕ ኣይዝክረኒን ግን ዝፈልጦ ዘለኒ 14 ነይረ ይመስለኒ 14 ገለ ነይረ ወዲ 14 ዓመት በይንኻ ካብ ኤርትራ ንሱዳን ከይድካ ወለከ ወዲ 14 ዓመት ከለኹ ወፅየ ማለት እዩ ካብ ኤርትራ በይንኻ ነርካ ዶ ወላ መሳ መኻይድ ነይሮምኻ ኣነ በይነይ ነይረ በይንኻ ንሱዳን ኣቲኻ ሙሉእ መንገዲ በይነይ ወዲኦ ማለት እዩ ክንደይ መዓልቲ ወሲድልካ ካብ ኤርትራ ክወፅእ ከለኹ ሰሙን ዝኸውን ወሲድለይ ሓንቲ መዓልቲ ማለት ኣብዚ እቲ ንሱቅ ካብ ናይ ካሳላ ክኣቱ ከለኹ እቲ ካሊእ መዓልትታት ካብ ኤርትራ ከለኹ ማለት እዩ ካብ ከተማ ከንቀሳቅስ ከለኹ ማለት እዩ ኦኬ ካበይ ካ ተበጊስካ ነርካ ኣነ ካብ ከረን ተበጊሰ ወዲ 14 ዓመት ኮይንካ በይንኻ ወፂኻ ሕጂ ኣብ ጀርመን ኢኻ ትነብር ዘለኻ ዓብደል ንጀርመን ክትኣቱ ከለኻ ካብ ሱዳን ብኸመይ ኢኻ መፂኻ ሽዑ ንጀርመን ክኣቱ ከለኹ ብመንገዲ ናይ ሳምሳራ ናይቶም ናይ ሊብያ ዝበሃሉ ብኦም ገይረይ ንጀርመን ኣትየ ማለት እዩ መጀመርያ ንዓዲ ጥልያን በፅሐ ወሃብ ዓዲ ጥልያንካ ንጀርመን ኣትየ ማለት እዩ ጥቁሪ ብሰሃራ ጌርካ ኢኻ መፂኻ ማለት እዩ ብሰሃራን ብባሕርን ጌርካ ብሰሃራ ገይረ መፅየ ወዲ 14 ዓመት ካብ ኤርትራ ተበጊስካ በይንኻ ንሱዳን ኣቲኻ መሊስካ ከኣኒ ካብ ሱዳን ከዓ ብሰሃራን ሊብያን ጌርካ ሓደገኛ ዝኾነ መንገዲ መፂኻ ማለት እዩ ሕጂ ክትዝክሮ ከለኻ ንዕኡ እንታይ ይስማዓካ ኣነ ሕጂ ክዝክሮ ከለኹ እቲ መንገዲ ዝኸድኩ መንገዲ ኣይኮነን መጀመርያ ንዓይ ከም ቀሊል ነገር ርዮ ዝነበርኮ ማለት እዩ ካልኣይ ሕጂ ናይ ብሓቂ እቲ መንገዲ ሕማቅ ከም ዝኾነ ሽዑ ተረዲኡኒ قدمي كأتي سدت كم سمسل بزح ردان نجار عينه برد كان هيدا صبوك جري فليتأت من قد جه ما كم زخ مالتيو حجي تحسبو خلخا مالت كتذكرو خلخا كاب كتبجس خلخا كاب كرنات حيسكا نبي خيدا لهن الكان حسب كاتب جيسكا أنا مجمع كامي جري كاب إرترك وصيت حسب تينير تكالي كاب كاب إرترك كاب هجري مسوس عبو كريه نبي خمسة خيد جن كابتي هجر وصي كلني إليه كابتي جنكات عبوز نبرة سرح زي بولا هجر كتماهركا عدل زي ترقبول كتمهار ويكن سب كتمهر ولا حنتي ولا تأريك نتذكر كتمهار زي تخيل انتهى كجبر اللي أبو خويني أبو كعبي إليه كابوك دي حسابنا تي كم يجري كابيرات رقم وصي نيري كلا يكون أي نبرنن بتعم زحزنيو أبكم عدم حدا من إسي حلم مسأن مالت قليل نجار يكونن حجي أبكم يكون تتعلقها مالتي ودخن دي عامتي خازل لها مقدم حجي أنا ودع سرت شعب عم طلعه حجي أنا أب جرمن تماهرة تمرتي و مالتي كاب سبعي كفلي جميرة إن سبعي كفلي كمان دقيمات إن تي كونكارتهم كسنة إليه ده كان سبعي سمنا تسعة جري كان عصرت حدا كفلي عصرت كفلي وديه مالتيو حجي تمرتي وديه صراحة يزال له مالتيو أنت عينت مدب لك أنت غاتجبر تمرتك تصل ديخا يونيفرسيتي تأطر ديخا أنت يزال له مدبك لأن حجي مو أنا عامل سكون ويجرم كسرح حساب لأن دحريك أنت كم سكون تكونات كم زلوا ما تكريه ويك قصليتي أنا يونيفرسيتي كجبرية ويخا تي صراحة كقصلي مالتي نسدرايني ني قرب إني حواتك نبي يونيفرسيتي دحركيت كان تك تمهاري مدب زلك أنا يكون مهارة درز له مدب وي ناي بوليتيكا وي خا ناي بوليس مالتي يكون مهارة حسيبة زلوا حجي تأساسيرة مالتي نبتق أندلو معت مسخا خراخب زجبرتني
ኣብ ቲክቶክ ሓንቲ ቪድዮ ዘርጊሕካ ነርካ መደረ ባንዴራ ናይ ኤርትራ ብጎንካ ጌርካ ባድላ ተኸዲንካ ልክዕ ሓቂ ዘምስል ማለት እዩ ግን ከዓ ኣዝዩ ስምዒታዊ ዝኾነ ስምዒት ክፈጥር ዝኽእል ቪድዮ ንሱ ከዓኒ 24 ጉንበት 2021 ክኸውን ዝተመነኻዮ ወይ ዝደረስካዮ ወይ ዝሓለምካዮ ክኸውን ይኽእል እዩ ከመይ ተበጊስካ ነዚ ሓሳብ ንዕኡ ንክትገብር እንታይ በጊስካ ዝከበርካ ህዝቢ ኤርትራ ሎሚ ዕለት 24 ወርሒ 5 2021 ኤርትራ ካብ ዝመርሓ ዝነበረ ስርዓት ነፃ ወፅያላ ሕጂ ከ ኤርትራ ንደቃ ትፅውዕ ኣላ ደቀይ ስደት ይኣኽለኩም ኢላ ንደቃ ንሃገሮም ክምልሱ ብዙሕ ትምኔት ትገብር ኣላ ሕጂ ንሕና ከም ሓድሽ መንግስቲ ንዓኹም የሕዋትና ደቅና ኣቦታትና ኣዴታትና ኣብ ካልእ ሃገራት ትቕመጡ ዘለኹም ብክብረት ንሃገርኩም ከም ትምለሱ ንምነ ወይ ንላቦ ኣብቲ ግዜ ሕጂ ዘለኹ ብናይ ነፍሰይ ወኪለ ንስራሓይ ክቅፅል ትምህርተይ ክቅፅል ይግባኣኒ ግን ኣነ ብወገነይ ማለት እዩ ብዘይ እዮም ሕዋተይ ንኣስተሎ ካብኣይ ዝንእሱ ካብኣይ ዝዓበሎ ከማኒ እቲ እንታይ ሽሙ ብጭንቃት ማለት እዩ ዋላ ሓንቲ ስራሕ ዘይገብሩ ስቕ ኢሎም ኣብዚ ይጭነቑ ማለት እዩ ንዖም ተስፋ ክገብሩ ክህቦም ቁሩብ ሞራል ኣጆኹም ኩሉ ቀሪብና ኣለና ክብሎም ሓሲበ ነይረ ከምኡ ገይረ ተበጊሰላ ማለት እዩ ከምዚ ሓሳብ ፅዒ ተበጊሰ ነታ ቪድዮ ክትሰርሓ ከለኻ ድሓር ነቲ ቪድዮ ምስ ረኣዩ ማስ ብዙሓት ሰባት ከም ዝረኣኽዎ ኣብቲ ሪኣክሽን ማለት ወይ ትግብረ መልሲ ናይቶም ሰባት ከኣኒ ናይ ብዙሓት መንእስያት ብኣማኢት ክቁፀሩ ዝኽእሉ ኣብቲ ዝረኣኽዎ ምስ ረኣኽዎ ቲክቶክ ማለት እዩ እንዳበኸዩ ነይሮም ክሰምዕዎ ከለዉ ነቲ መደረ እበኸዩ ነይሮም ብዙሓት መንእስያት ከክንዳኻ ዝኾኑ ማለት እዩ እንታይ ተሰሚዕካ ናቶም ንባዓት ምስ ረኣኻ ወይ እንታይ ዓይነት ስምዒት ፈጢርልካ ውሽጥኻ ወይ እቲ ኣብ ውሽጠይ ናይ ብሓቂ ኣነ ከማን ሽዑ ዝሰርሓ ከለኹ እቲ ቪድዮ ኣነ እዚኦም መንእስያት ማለት እዞም ኣሕዋተይ ከምዚ ከኣንብኦም ወይ ገለ መለ ዝሓሰብኮ ነገር ኣይነበረንን ግን እታ ቪድዮ ምስ ረኣዩ ባዕሎም ኣብ ናይ ለይቲ ዘርጊሐ ማለት እዩ ንግሆ ከም ተንስኤ ከም ዝሪአየ ማለት እዩ ልዕሊ 100,000 ዝከውን ሰብ ርእይዋ ተሪእካ እዚኦም መንእስያት ቪድዮ ገይሮም ሰሪሖም ተዛሪቦም ለበክዮም በቃ ኣነካ እቲ ነፍሰይ ሕውስውስ ኢሉ ነዚ ኩሉ ግዜ ነገር ማለት እዩ ሽዑ ዋላ ሓንቲ ነገር ኣይትረዳእትን ሰለሚ እንታይ ድሕሪካ ኮፍ ኢለ ፅቡቅ ጌራ ኣላ እንታይ መስለኪ ሕጂ ትፀገም እቲ ናፍቆት እዩ ዘለዎም ካልእ ኣይኮነን እቲ ናፍቆት ንስድራኦም ሃገሮም ናፊቆም ስድራኦም ናፊቆም ዕሩክቶም ጎረቤቶም እዚ እምበር ካልእ ኣይኮነን እቲ ዘንበዖም ዘሎ ማለት እዩ እዚ ዘንበዖም ዘሎ ሰላም ኣብ ሃገርና ኮይና እትዮም ኣቦታትና ንዓና ኢሎም ተሰዊዮም ትማሊ ሕጂካ እዚኣ ኢድና ኢሎም እንታይ እዚኣ ኢድና ኢሎም ብከም ዝመስል ሓሳብ በፂኦም ይኸውን ተሪኻ በኺዮም ማለት እዩ ያ እቲ መስዋእቲ ዝብል ካብ ልዓልካ እንታይ ኣብቲ ቪድዮታትካ ምስ ረኣኹ ማለት እዩ ቲክቶክ ከይደ ብዙሕ ብዛዕባ ናይ ገድሊ ናይ ኤርትራ ታሪክ ማለት እዩ ንስኻ ታሪክ ዝገልጽ ብዙሕ ደርፍታት ወይ ኮሜዲታት ገለ ርእልካ ኣለኹ ንስኻሲ ወዲ 14 ዓመት ኮይንካ ኢኻ ወፂኻ ነዚ ታሪክ ዝመን እዩ ነጊርካ ወይ ኣብ ኤርትራ ከለኻ ዲኻ ተማሂርካዮ ብዛዕባ እቲ ገድሊ ናይ ህዝቢ ኤርትራ ወይ ብዛዕባ እቲ ድማ ሓደ ግዜ እውን ርእይካ ነይረ ኢሳያስ ዝበሃል መራሒ ጠሊሞም ነቲኦም ተጋደልቲ ገለ ክትብል ሕጂ መን ነጊርካ እዚ ታሪክ እዚ ኣነ ኣብ ኤርትራ ከለኹ ኣብ ትምህርቲ ከለኹ ማለት እዩ ክሳብ 4ይ ክፍሊ ዝኹን ተማሂረ ግን ኣብኡ ከለኹ ማለት እዩ እቲ እንታይ ሽሙ ተፃሒፉ ነይሩ ማለት እዩ ኣብ ኤርትራ ይነግሩ ነይሮም ማለት ቁሩብ ግን ብዙሕ ኣይነበረን ኤርትራ ከምዚ ኮይኖም እቲ ገድልኩም ከምዚ ኮይኑ መፅኡ ኢሎም ነበር ሙኒት ሓቂ ሓይሽ ኣብ ኤርትራ ሙኒተይ መራሒ ንዚ ሃገር ዋላ ሓንቲ ነገር ዝፈልጦ ኣይነበረንን ማለት እዩ እቲ ሙኒት መራሒ ነቲ ሃገር ሙኒ ወኪል ነቲ ሃገር ዝበሃል ሰብ ሽሙ ዝነግረና ሰብ ኣይነበረን ማለት እዩ ዋላ እንታ ሓተትና ኣይንፈልጦን ሕተቱ በዓልኩም ንበሃል ነርና ማለት እዩ ኣቦ ከላና ማለት እዩ ኣብ ኤርትራ ዝሕዝን ነገር እዩ ማለት እዩ ሓደ ክመራሓካ ከሎ እቲ ሙኒ ተመራሒና ካበይ መፅኡ ሙኒ ሽሙ እንታይ ዓይነት ይሰርሕ ነይሩ ከመይ ገይሩ እንታይ ዓይነት ሰብ ኢልካ ክትፈልጥ እዚ መሰልናትካ ናይ ሓደ ሃገራዊ ማለት ሓደ ወዲ ህዝቢ ማለት ክፈልጦ ዝግብኦ ነገር እዩ ግን እቲ ስርዓት ጨኪኑ ዘይስርሕ ሰሪሕ ኮይኑ ንውልቂ ነፍሲ ኢሉ እምበር ንህዝቢ ዝበሎ ስራሕ የለን ዋላ ሓቂ ህዝቢ ኩሉ ፈሊጥዎ ኣሎ ግን
ዝኮነ ሰብ ኣብ ነፍሲ ይፈርድ ኮይኑ ኣብ ስድሩ ኣብ ደቀና ኢሎም ስቕ ኢሎም እምበር ካልእ ኣይኮነን ያ ከምዚ እወኒ ፅቡቅ እንዲኻ ዘለኻ ሓደ ነገር ግን ብዛዕባ እቲ ታሪክ ናይ ትገሊ ታሪክ ሕጂ ንኣብነት ኣብ ብዙሕ ግዜ ኣብ ብዙሕ ቪድዮታትካ ከም ዝረኣኽዎ ዳርጋ መዓልታዊ ኢኻ ቪድዮ ፖስት ትገብር ካብቲ ብዙሕ ከዓ ነቲ ዝበዝሕ ከዓ ነቲ ቢትወደድ ኣብርሃ ኣሎ ሕሉፍ ሓሊፍካ ሲ ነቲ ቃላቱ ብደርፊ ክትፍትኖ ነቲ ቃላቱ ነቲ ዝበሎ ኣብ መቃብር ኣቦኡ ኮይኑ ኣብ ቅድሚ ህዝቢ ዘስምዖ መደረ ነቲ ቃላት ብትግርኛኻ ከማን ወላ ከምቲ ዝድለን ከየድ መፅካዮ ከለኻ ብደርፊ ከማን ፈቲንካዮ ማለት እዩ ሕጂ ቢትወደድ ኣብርሃ ማስቲ ታሪክ ካበይካ ሰሚዕካዮ ኣበይካ ፈሊጥካዮ ወይ ቢትወደድ ኣብርሃ ክበሃል ከሎ እንታይ ስለ ዝስማዓካ ዘሎ እዩ ንዓኻ ለውሪ ከንመፅ ከንወፊ ኣለና ከንፈሪ የብልናኒ ከንተቤ ኣለና ሰብሲ ኣይትፍራዮ ንሕጊ ፍራሕ ንዝጋየር ፍራሕ ማለት እዩ ሰብ ግን ኣብ ማፋጥራ እዩ ዝእትወካ ኣንታ ፈርዩ ኣንታ ተፊሩካ ግን ኣብ ትሕትካ እዩ ዝኣቱ ንዚ እንታይ የድልዮ ትብዓት ምውፋእ እያ ከምዚ ዝበለ ሓላል ፋቃር ኣቦና ቤትን ወዲ ሎሚ ከዓበይ ኣሎ ምእቱ ሰባት ቦታው እንደደሊኩም በጃኹም ንገሩኒ ቦታው ጠፊኡለይ ሓደ ጠላሚ ኣትዎ ኣብ መንጎና ኣነ ቤት ወዲ ኣብርሃ ብዩቱብ ገረ ፈሊጠዮ እቲ ናይ ገድሊ ክርኢ ከለኹ ማለት እዩ ገድሊ ናይ ቪድዮታት ገለ ናይ ቀደም ማለት እዩ ኣብ ኤርትራ ዝስራሕ ዝነበረ ብኤርቲቭ ጀርመን ምስ ኣተኮ ሽዑ ማለት እዩ ብኡ ገይረይ እንታይ ሽሙ ገይረ እንታይ ይባል ሪኤቲ ቪድዮ ማለት እዩ ከመይ ከም ዝነበረ እቲ ገድሊ ኩሉ ማለት እዩ ክሳብ እስያስ ኣፈወርቂ ካበይ መፂ እንታይ መሃር ነይሩ ከመይ ነይሩ እቲ ኩናት ኩሉ ጽቡቅ ገይረይ ኣብ እቲ ቪድዮ ሪኤ ማለት እዩ ድሕሪካ ጀሚረይ እንታይ እቲ ሓቂ እንታይ እቲ ሓሶት ካብኡ ከጀሚረይ ተማሂረዮ ሪኤዮ ጽቡቅ ገይረይ እቲ ሓቂ ሓደ ንህዝቡ ሕሉፍ ዘይህብ ንሱ እምበር ሓደ ንህዝቡ ሕሉፍ ንህዝቡ ዝኣስር ንሓቅና ተጣው ዝበለ ሰብ ዝኣስር ሰብ እዚ ንዓይ ሓደ ስራቅን በል ሓደ ንህዝቡ ዝብል ሰብ ኣይኮነን ዓብደል ወዲ 19 ዓመት ኢኻ ኣብ 19 ዓመትካ ክንዲ ዝኣክል ናይ ሃገርካ ወይ ናይ ህዝብኻ ሕማም ወይ ናይ ህዝብኻ ስቃይ የሳቀየካ ኣሎ እቲ ታሪክ እውን ከም ዝበልካዮ ኣብ ዩቱብ ምስ ወፃኻ ኢኻ ተማሂርካዮ ብዙሓት መንእሰያት ኣብ ከክንዳኻ ዝኾኑ ኣብ ናትካ ዕድመ ዘለዉ ኣብ ብዙሕ ዝተፈላለዩ ሕማቅ ነገራት ብዕድም ብናእሽትኦም ስለ ዝወፁ ከይተማሃሩ ስለ ዝወፁን ኣብ ዘይከውን ነገራት ወዲቖም ኣለዉ ማለት እዩ ኣብ ጭንቀት ኣብ ስትረስ ኣብ ዝተፈላለዩ ነገራት ንስኻ ከምዚ ሓደ ኣወንታዊ መንእሰይ ክትከውን ተማሂርካ መዲስካ ንዓድኻ ንደቂ ዓድኻ እውን ክትሓስብ ዝገበረካ ምክንያት እንታይ ክኸውን ይኽእል ኣብ ስደት ምስ መፅኻስ ወይ ነዚ ዘለኻዮ ደረጃ ዘብቃዓካ ምክንያት እንታይ ክኸውን ይኽእል ኣነ እዚ ምክንያት እንታይ መስለከቲ ንሃገረይ ማለት እዩ ኣነ ሕጂ ንውልቂ ነፍሰይ ዝብልኮ ንዓይኒ ዝከውን ስራሕ ኣነ ኣብዚ ስራሕ ተማሂረ ፅቡቅ ኣለኹ ሓቂ ሓሽ ድሕሪ ኮይኑ ተሓቂ ምዝራብ ካልእ ኣነ ሕጂ ኣነ ዘሕመመኒ ነገር ምናልባት ሕጂ ከምዚ ፅቡቅ ገለ ተኸዲነ ገለ ስራሕ ስርሕዋ ሕጂ ፅቡቅ ኣለኹ ናይ ካብ ፓር ንፓር ካብ ከተማ ንከተማ ከይድ ይኽእል ግን ኣነ ኣብ ውሽጠይ ዘሎ እቲ ሕማም ናይ ህዝበይ እዩ ማለት እዩ እቲ ህዝቢ ክጉፋዕ ከሎ ክእሰር ከሎ ነቲ ሓቂ ጠጠው ምስ በለ ክእሰር ከሎ ክመውት ከሎ ኣነ እዚ ሕልፈይ ዝህበ ነገር የብለኒ ካልእ ኣብ ኤርትራ ከለኹ ንእሽተይ ነይረ ዋላ ሓንቲ ነገር ዝፈልጦ ኣይነበረኒ ከመይ ገይረ ካብ ኤርትራ ክወፅእ ነይሩ እቲ ሓሳብ ናይ ቀደም ማለት እዩ ድሕሪ ከም ምስ ወፃኹ እቲ ሓቂ እቲ ሕማቁን ፅቡቅ ገይረ ፈሊጠ ማለት እዩ ተማሂረ ካልእ ሃገር ኮይነ እቲ ዕድል ሕጂ ኣብ ሃገረይ ክወሃበኒ ዝግባኣኒ ኣብ ካልእ ሃገር ኮይነ ይመሃሮ ኣለኹ ማለት እዩ ያ ምናልባት 14 ዓመትካ ኮይንካ ምስ ማለተይ 15 ገለ ኮይንካ ነርካ ኣቱ ከለኻ ድሕሪኡ ጀርመናውያን ስድራ ቤት እዮም ዕብየሙኻ ማለት እዩ ክሳብ 18 ዓመት ትገብር እሳቶም ዘሕደሩልካ ፅልዋ ኣሎ ዶ ማለት ንኽትነፍዕ ወይ ብዛዕባ ዓድኻ ንኽትሓስብ ብዛዕባ መሰል ናይ ወዲ ሰብካ ኣብ ሃገርካስ መሰል ግባእካ ከም ዝነበረ ንኽትፈልጥሲ ገለ ፅልዋ ዘሕደሩልካ ዶ መስለካ እዚኦም ስድራ ናይ መጀመርያ እዚኦም ስድራ ዝምስግሎም ሰብ እዮም ከም ስድራይ ኮይኖም ዕብዮምኒ ካልኣይ እዚኦም ንሃገርካ ክውን እዚኣ ከምዚኣ ግበር ዝበለኒ ዋላ ሓደ ሰብ የለን ካብ ንሶም ጥራሕ እንታይ ኢሎም ተማሃር ፅባሕ ንነፍስኻ ክትከውን ንስድራካ ክትከውን ኢሎም ኣነ ካ ኢሎም ኣነ ቀደም ዝሓሲበ ዝነበርኩ ካብ ቁልዕነተይ ከለኹም ማለት እዚ ክገብሮ ዝሓሰብኩ ስራሕ እዩ ሕጂ ከዓ
ክፍጽሞ ዘለና ስራሕ ኢሎም ብኡ ገረማ ቆጽለ ማለት ስራሕ ናተይ ማለት ትምህርቲ ይኹን ዋላ ከምዚ ስራሕ ዝመሳሰሉ ካልኣይ ከዓኒ ኣብቲ ክመልሰካ ናብቲ ታሪክ ናይ ገድሊ ብዙሕ ነገራት ካብ ብዛዕባ ትገድሊ ትጽሕፍ ካልኦት ሰባት እውን ኣንጻርናቱ ዝጽሕፉልካ ኣለዉ ግን ኣብ ካብቲ ቪድዮታትካ ሓደ መዓልቲ ኣነ ይጻረፍኒ ኣነ ንኻልኦት ሰባት ንናይ ካልኦት ሰባት ህዝቢ ሰላም እየ ዝምነየሎም ንዓደይ ስለ ዝፈቱስ ንናይ ካልኦት ሰባት ዓዲ ኸማን ሕማቅ ክኸውን ዝምነ ሰብ ኣይኮንኩን ገለ ኢልካ ኣውንታዊ ዝኾነ ነገራት ተመሓላልፍ ነርካ ኢኻ ክጸርፉኻ ከለዉ ብቲ ኮመንት ወይ ንሃገርካ ክጸርፉ ከለዉ ነቲ ትፈትዎ ህዝብኻ ወይ ነታ ትፈትዎ ሃገርካ ክጸርፉ ከለዉ ስለዘይተሓርቕ ዲኻ ወላስ ሰላም ስለትምነ ንኻልኦት ጥራሕ ኢኻ ሕማቕ ዘይትምልስ ኣብ ቪድዮታትካ መጀመርያ ሕማቅ ብሕማቅ ሓደ ድሕር ፀሪፉካ ብፀርፊ ክትመልሰሉ ጉባእ ኣይኮነኒ እቲ መጀመርያ ሰብ ተጋጊዝ ዘሎ ምናልባት እቲ ቪድዮ ኣነ ዝሰራሕኩም ምስ ተሰማመዩ ኣይክእልኒ ግን ሕጂ ሰብ ከይምዕደኒ ከይነግረኒ እቲ ሕማቅ ናተይ ብፀርፊ ይጅምር ኮይኑ እቲ ፀርፊ ከዓ ንዓይ ዋላ ሓንቲ ኣይጠቕመንን ሕጂ ኣነ ብፀርፊ ድሕር መሊሰሉ እዩ ማለት እዩ ምናልባት እቲ ሰብ ሕጂ ነግሮ ብሕለናዊ መንገዲ ማለት እዩ ፅባሕካ ምናልባት ሰብ ካብቲ ሕማቅ ዘሎን ፅቡቅ ክምለስ ይኽእል ማለት እዩ ሕጂ ኣነ ዋላ ሓደ ሰብ ይፅረፈና ኣይፅረፈን እዚ ፀርፍናቱ ካብቲ ሞባይል ሓሊፍ ንዓይ ዋላ ሓንቲ ኣይገብረንን ግን እንታይ መስለኪ ኣነ ሰብ ክኸስር ድሌት ይብለኒ ዝኾነ ሰብ ማለት እዩ ኤርትራዊ ይኩን ኤርትራዋ ይኩን ብዘይገድስ ካብ ናይ መሰል ወዲ ሰብ ማለት እዩ ናይ ሓደ ፍጡር ከማይ ክኸስር ድሌት ይብለኒ ኩሉ ግዜ ንሰብ ክኸስብ ድሌት እዩ ፀርፊካ ከምዘ ዝበልኩኺ ንዓይ ይጠቅም ንዓይ ኣይጠቅም ፀርፊካ ብፀርፊ ኣይምለስኒ ፀርፊ ምናልባት ብፅቡቅ ድሕር ተመሊሱ ፅባሕካ ከምኡ ተማሂሩ ትሕማቅ ክጎትፎ ይኽእል ኢለ ዝሓሰብኮ ነገር ማለት እዩ ካልእ ከዓኒ እንታይ ርኤ ነይረ ማለት ብብዝሒ ኣብቲ ቪድዮታትካ ማለት እዩ ኣብቲ ቪድዮታትካ ክሪኦ ይቐኒ ኣነ ንባዕለይ ቲክቶክ ዝበሃል ነገር ናትካ ቪድዮ ፌስቡክ ምስ ረኣኹ ሼር ገይሮም ወይ ተመሊሰ ኣብ ሞባይለይ ኣውሪደዮ በዛ ኣጋጣሚ ከድንቐካ ፈቱ ኣብቲ ከድንቐኩም ፈቱ ኩልኩም መንእስያት ኣብ ቲክቶክ ዘለኹም ብዙሕ ኣወንታዊ ነገር ኣሎ እዩ ብዙሕ ሰብ ቲክቶክ ክበሃል ከሎ መሳዕስዒ ወይ ከዓኒ ሕማቕ ነገራት መዛረቢ ወይ ጥራሕ ነብስኻ መኾኒ ገለ እዩ ዝመስሎ ካበይ ጀሚርካ ከምኡ እዩ ዝመስለኒ ነይሩ ማለት እዩ ግን ብዙሕ ነገራት ከም ዘሎ ርኤ ቲክቶክ ሕጂ ንኣብነት ኣብ ቲክቶክ ዝሰርሕ ኣለኹ እንታይ ክትሕልፍ ትደሊ ብቲክቶክ ጌርካ ወይ ነቲኦም መንእስያት ክንዳኻኡ ዘሎስ እንታይ ጌርካ እንታይ ክትሕልፈሎም ትደሊ ኩሉ ግዜ መዓልታዊ ቪድዮ ፖስት ክትገብር ከለኻ ኣነ ነቲኦም መንእስያት ሓንቲ ዓባይ ነገር ኣለ ማለት እዩ ኩሉ ግዜ ማለት ልበይ ትንክፍለይ እዚኣ እንታይ መሲላት ንዝኮነ መንእሰይ ኤርትራ ማለት እዩ እስላማ ይኩን ክርስቲያና ይኩን ኤርትራዊ ትረዲከ ናይ ኩሎም ይሕዋቶ እዮም ኣነ ሕጂ ከም ኤርትራዊ እዚ ሓንቲ ኣደይ እዚኦም ስድራይ ማለት እዮም ክርስቲያን እዮም እዚኦም ስድራይካ ሙስሊም እዮም እዚ ሓንቲ ጋዝ ዝወፀና ለኻ ኤርትራ ትረዲክን እዚ ፅላል ኣባን ፅልል ኤርትራ ያ ፅባሕ ይኩን ሕጂ ይኩን እዚኦም መንእስያት ኣነ ዝብሎም እንታይ መስልኩም ተፋቀሩ ተኸባበሩ ዋላ እንታይ ኣይፍቅርኩም እምቦግ ደፍዎ ትፍቅሪ ነቲ ሰብ ክትፍቅሮ ዲራ ይኽእልካ እሞ ድሓን ኣኽብሮ ክብረቱ ሃቦ ክብረትካ ክህባካ ክብረቱ ሃቦ ግደፎ ድሕር ፀሪፉካ ኣይትፅርፎ ብፀርፊ ዝምለስ ነገር የለን ብሕማቅ ዝምለስ ነገር የለን ኢለ ካብቲ ሕማቅ ዘሎ ማለት ንፅቡቅ ክሰርሑ ማለት ካብ ፅቡቅ ክምለሱ ማለት ኩሉ ግዜ ድሌት ናተይ ብዙሕ ግዜ እውን ኣብቲ ናይ ብሃይማኖት ደረጃ ኩሉ ግዜ ቤተክርስትያንን መስጊድን ብሓንሳብ እንዳገበርካ እቲ ሰሚዐ ኣለኹ ብገሊኡ ቪድዮታትካ ሓንቲ ክልተ ሃይማኖት ኣለዋ ኣብ ኤርትራ ንሳተን ከዓኒ እቲ ሓንቲ ኣምና እቲ ሓንቲ የኽብራ ዝብል ኣዝዩ ብሉፅ ዝኾነ መልእኽቲ ክትሕልፍ ሰሚዐካ ኣለኹ ካልእ ኣብቲ ቪድዮታትካ 1900 ኣባኻ ጥራሕ ኣይኮነን ኣብ ብዙሓት መንእስያት ርኤ ኣለኹ 1962 ኣላ ኩሉ ግዜ ትፅሓፍ ምስጢር ናይዛ ቁፅሪ እንታይ እዩ እዚኣ እንታይ ምሰገ እዚኣ 1962 እዚኣ ምስጢር ናዳ እቲያ ቁፅሪ ሓደ ኮይናት ዘላ ምናልባት 1962 ትግበር ትኽእል ወይካ ገልቢጦማ ብካሊእ ቁፅሪ ፅሒፎማ ይገብር ከምድላይ ዝኮነ ማለት እዩ ግን ኣነ ከምዚ ዝሪያ መጀመርያ ተቆፅሪ ሓደ ኤርትራያ ሓንቲ ሃገር ከም ዘላትና ማለት እዩ እቲያ ቁፅሪ 9 ከዚያ 9 ብሄራት ከም ዘሎ ማለት እዩ 9 ህዝቢ ማለት እዩ እቲያ ቁፅሪ 6 ካስ 6 ዞባ ከም ዘለዎ ኤርትራ እዚያ ክልተ ሃይማኖት ከም ዘሎ ክልተ እምነት ከም ዘሎ እዚ ሃገር ትገልጽ ማለት እዩ ካበይ መጽኡ እዚ ሓሳብ እዚ ሓሳብ እዚ ካብቶም ቅድሚ ሕጂ ዝነበሩ ይሕዋት ሕጂ ኣነ ከም ዝክሪኦ ከለኹ ማለት እዩ ቀደም ማለት ሓሲበ ነይረ ግን ኣነ እንደ ኤምበር ብቁፅሪ ከመይ ጌርካ ንህዝቢን ንሃይማኖት ከተቀርብ ትኽእል ገለ መለ ኢለ ሓሲበ ነይረ ግን ገዲፈ ነይረ ድሕሪ ካትዮም ይሕዋት ነቶም ዓባይቲ ማለት እዩ እቲኦም ብፖለቲከኛ ዝዛረቡ ብሉፃት ኣለዉ ማለት እዩ
بوغون نعم حتيتين عمري هو كما يمسلكم قال ملي اليوم الصمكا زي كل جزء نقبره إذا تصقم زلوا نجار أيقونة نيلو إلهم نحجي كان أنا نعاي كمان كم يحيش بال سلمنتار حلي الكني كتصحف كله تي صحف كتصحف كله نوح كوينو أنت شو مو بوتا يقولون مالتي إيرترا حانتي هاجريا كمي إلك كتصحف كلا كمالتي بوتا كتركب بايت تقلني بقصر جيركا هتصرا بالكاو تي قصري حارات شعات شدشت كيلدا زباله كمتيا قلص اكيد صنحخو نيرترا توكليا مستيرنا إيرترا وين مالتيو حجي زحاشه إيرترا كانوا بكلام منالبت إيرترا حانتي هاجريا شعات حزب الله ما شعات بهرات شدشت زباله كلتا ሃይማኖት الله إنا كان صحف نكيل ግን እትናውሕ ስለዝኾነ እቲ ቁጽሪ ሓሽኢልና ብቁጽሪ ጌርና ማለትዩ ሓደ شعات شدشت كلتا مالتيو لدي حزب كا بوغيرنا كانوا مهرو مالتيو حزب كا بوغير خفلطا يخل مالتيو ካልእ ግን እዚ እንታይ ኢልካ ሓተ ካደል ኣለኹ ማለት እስኻ መራሒ ከም ዝኾንካ ልክዕ ናይ መራሒ ኣቃውማ ቅርፂ ሒዝካ ነቲ መደረ ስሚዕካዮ ማለት እዩ እቲ ዘሎ ነገር እውን ነቲ ስርዓት እውን ብሕጊ ክሕተት ምዃኑ ኩሉ እቲ ገሊፅካዮ ዘለካ ብኡ ማለት እዩ እዚኦም ኣብ ናይ ዩሮፕ ዝነብሩ ይሕዋትና ይኩኑ ወላ ኣብ ናይ ኣፍሪቃ ወላ ኣብ ናይ ካልእ ቦታታት ዘለኹም እቲ ገንዘብ ዘለኹም ኣካኪብኩም ንሃገርኩም ከም ትውለሱ ብሰላም ምስ ስድራኹም ከም ትነብሩ እዲ ሕጂት ስርዓት ንኤርትራ ሒዙ ዝነበረ ፍርዲ በፅሕሎ ብሕጋዊ መንገዲ ክሕተት እዩ ኣብ ርእስኻ ዘላ ኤርትራ ከመይ እያ ማለት እዩ ኤርትራ ፅባሕ ንጎ ኢልካ ክትሓስብ ከለኻስ ወይ ኣብ ርእስኻ ስኢልካያ ዘለኻሲ ከመይ ዓይነት ኤርትራ ኢኻ ትምነ ዘለኻ ኣነ ዝምና ዘለኹ ሓንቲ ዲሞክራስያት ሃገር ኤርትራ ዝኾነት ንህዝባት ዝትከውን ሃገር ንህዝባት ዝትሕግዝ ኣብ ፀገም ዘሎ ኣብ ረሃዋት ዝትበፅሕ ሰራእያ ዘሎ ከም ፈታወር ዝትቀይር ኣብ በረኻ ኮይኖም እዚኦም ከምዚ ብረት ተዋጥጡ ዘሎ መንስያት ከመይ ገይሮም ንሃገሮም ንዓዶም ከም ዝምለሱ ትገብር ሓንቲ ዲሞክራስያት ሃገር ምስ ጎረቤታ ተፋቂራ ዝነብር ሃገር ክትኾን ይምነ ማለት እዩ ህዝባ ከማን ተፋቂሩ ተከባቢሩ ዝነብራላ ብትሽዓተ ብሄሮ ብሃይማኖቱ ይኹን ብሕሩ ይኩን ብዝኮነ ማለት እዩ ኣነ ሕጂ እዚኣ ትምኒትና ደ ካልኸ ነዚኦም መንስያት ዝብሎም ኣነ ሕጂ ዋላ ብሃይማኖት ብትግረ እቲ ቋንቋ ናተይ ማለት እዩ ሕጂ ከም ትግረ ገዲፋ ንትግርኛ ድሕሪ ተዛሪበ ወይ ኣነ ትግርኛ ክዛረብ ኣነ ግድን ናይ ግድን ትግርኛ ክዛረብ ድሕሪ ኢለ ኣነ ሓደ ነቲ ሙሉእ ህዝቢ ዝውክል ሰብ ኣይኮንኩን እዚ ንነፍሰይ እምበር ኣነ ንሙሉእ ህዝቢ ኣይውክልኒ ሕጂ ኸ እቲኦም መንስያት እንታይ ይብሎም መስልኩ እቲ ቋንቋ ናተይ ክትቀይር ድሕደሊካ ወይ ካልእ ስራሕ ክትሰርሕ ድር ኮይንካ ስራሕ ግበር ግን ነቲ ሙሉእ ህዝቢ ከም ዘይትውክል ፈለጥ ኣለኻ ማለት እዩ ካልእ ኣብ ስእሊ ከኣኒ ኢልካ ናይ ኢሳያስ አፈወርቂ ስእልን ናትካ ስእልን ጌርካ ምረፁ ዝመርሓኩም ምረፁ ኢልካ ነርካ ንኤርትራ ክትመርሕ ሕልሚ ሓሊምካ ትፈልጥ ዶ ኣነ እንደ ንኤርትራ ወይ ክመርሓዳ ኣነ ሕጂ ዘልዮ እቲ ንኤርትራ ዋላ ክመርሓዳ ኢለ ሓሲበ ማለት እዩ ክመርሓዳ ማለት ድሌት ናተይ እዩ ግን እንታይ መስሊኪ ሕጂ ኣነ እቲ ህዝቢ ዝውክል ኣነ ኣይኮንኩን ኣነ ክመርሓ ኩሉ ግዜ ክሓልም ይኽእል ግን ፅባሕ ኣነ ነቲ ሃገር ኣነ ወላ ድሕሪ ግዜ ኣነ ዝውክሎ ነገር ወይ ኣነ ዝገብሮ ነገር የለን እዚ ህዝቢ ዝውክሎ እዚ ህዝቢ ዝውስኖ ወይ ይምርሓና ድሕሪ ኢሎም ወይ ከምዚ ክገብር ይኽእል እቲ መንስይ ድሕሪ ኢሎም ሓራይ ፀገም ዘሎ ነገር ኣይኮንም ግን ኣነ ነቲ ሃገረይ ከመይ ዋላ እቲ ሓላፍነት ናይቲ ሃገር ኣይውሰድ ከመይ ገይረ ምስ መንግስቲ ኮነ ነቲ ሃገር ካብቲ ዲሞክራሲያዊ ሃገር ክገብራ ድሌት ናተይ ማለት እዩ ያ መጀመርያ ህዝቢ ክመርፅ ተኮይኑ ከማን ክመርሕ ዝብል ኣካል ክመፅእ ኣለዎ እንዶ ግን ክመርሕ ክእል ኢልካ ሓሊምካ ትፈልጥ ዶ ኣብዚ ዕድሜኻ ኮንካ ከም መንእሰይ ክመሃረ ብሕጂ ፖለቲካዊ ገለ ክመሃረ ትብል ኣለኻ ግን ክመርሕ ክእል ህዝቢ እንተመሪፅንስ ክመርሕ ክእል ዝብል ርእሰ ተኣማንነት ኣለካ ዶ ኣለኒ ወይ ካብ ሕጂ ትሒዘ ድምፀይ ሂበካ ኣለኹ ክትመርሓና ምዃንካ ኣርግፀኛ እየ የኸኒለይ ካልእ ዓብደል ከመስግነካ ፈቱ ተስፋ ገብር ብካልእ ነገር ክንራኸብ ንመንእሰያት ንክንዳኻ ዝኾኑ ንኩሉ ህዝቢ ኤርትራ ክትሕልፎ ትደሊ መልእኽቲ እንድሕር ኣሎ ኮይኑ ዕድል ክህበካ ሓራይ መንእሰያት ኤርትራ መጀመርያ እሞ ሓንቲ ዓባይ ነገር ኣላ ማለት እዩ ኩሉ ግዜ ኣብ ልበይ ትንክፍኒ ማለት እዩ ኣቦታትና ስርሖም ሰሪሖም ግብሮም ገይሮም ኩሉ ወዲኦም ማለት እዩ ሕጂ እቲ ግዜ ናትና እዩ ትረዲእኩም ንመንእሰያት ኤርትራ እቲ ግዜ ሕጂ ናትና እዩ እስላማይ ክርስቲያናይ ከይበልኩም ከምዚያ ናይ ቀደም ኣቦታትና እዚያ ከይተባህሎ ይህም ተባሂሎም እዚ ሃገር ኣምፂኦማ ድሕሪካ ተጠሊቦም ይኢዶም ረኪቦም ግን እንታይ ክልብሎ እቲ ግዜ
زي جزء ولا حجة زي مهمان تجزء كمل سيو إن شاء الله تيمن قصي حزوازلو أبيت فردي قرب يخون يحتطلو زقبر الصراح نعهم كبلا كدليها أجوهم أجونا زي حلف نجاري لأن إزاي يكون نايدرك كمان حليفو ترديهم هني أجوهم أجونا تراي فحنسب تطعون بال كل جزء نهاجرنا حلفنا أي نهاب ولا حجنا حاجرنا ده حلفنا ده هربنا الصباح نهاجرنا نكون من الصباح كنا تعاسينا سلازي كم زين أسياس حرّي لهم نأربعة عمد إلو حمسين يرو تحريكا نزي 4 عمد كم نرسع غيرنا حجا كم زكم مسب نجار أبزي هجر كي قاتم كانت تنقع لنا مارتي دي حريك داف مارتي ويكا بأسي غير كي مسي كانت تنقع لنا مارتيو رول موديل ويناتي جيجنا تبلو سبال لكادو أنا ناتي جيجنا زبلو زيهم تأثيرهم زبلو مارتي جاكانو إيراترا أنا بيشوم قلصهم أيكين ويكا بقصر زقصر سب أيكور زيهم جاكانو نهاجرهم يحلفهم سيبو انتهى كلام زيهم تقالات على حجي زيهم قالات يبليني باكا قالات يبليني زيهم لبهاجر وزيهم لبنا يا باكا نعنا يلوم تسوي يوم نعنا يلوم تسلم كيلوم حجة يلوم كفديوم أبمت ما أسر له تايكنو بلم زيهم أنا قالات يبليني حواتي أبوتاتي يغني لي عبدل بسم كلهم تخاتلت مدب من إسيات كمس جنا كافتو تسفى قبر بخال أقاد أمي بخال سفح بزبالر استخن الرخب إندات هوخ كا خان سرح كتكيد مثلا حجي أغير كا جزي خايب كان يفلت إيه سرح كخيرين دابل كان يخا يغني لي عبدل سلام مشت زي راديو إرنا دلت راديو إرنا